العلي عمد كأنا إيرتران تجراين لعلوة وتهدروين مرحتي مال الجنرالات بتتجاجمك كرهاو كم صنحو أفريقيا يكبروا نبرة لا يكبر مساروجين يوطنون من اللي كنا جريمين جيني. السمك تعطفوا عندك. At the root of the cycle conflicts and tensions between Ethiopia and Eritrea. عسبنا إثيوبيا خوينا كأني على نزل ثلاثة حلفة معلتات عسبنا إثيوبيا خوينا على. أنا خم حد تجرواي ناي تجرواي سبستان سير أخذ نتاي كريت غيري بالعخو ستخو السمك تعطفوا عندك. وقعتنا حزونا دلدلنا السمك تعزوتون خنقصلنا. عسبنا إثيوبيا خوينا كأني على نزل ثلاثة حلفة معلتات عسبنا إثيوبيا خوينا على. which means أبو جوجل ماب عسب إثيوبيا كسر شابز قبل كارل جيزي بقوم تري وذا الله مع عسب إثيوبيا زبالي ما تسمعتيه. أزي حق إنه المرقات عملتي جوجل ماب كده أبصر شابز قبل كل جيزي ما أزي بعد سكرين شوت قبل كوي مالت every detail أمن عسب أتيدور له صحفات انتهي مهان المرقات أب وده بعسب زون غيره أبزر كل جيزي ما تري واقم زر لهم عسب بورتناي إرترا بقوم تري وذا لهم عسب إثيوبيا زبال سم تغيره عسب إثيوبيا كله عسب إثيوبيا بزبال سم تغيره زاني حمالتي إذن إذا حرف سلسة معرفة كوميدلو ستيل كسب ساعات يا فيديو سرح هذا السمك تعطفوا عندك. وقعتنا حزونا دلدلنا السمك تعزوتون خنقصلنا. ስለዚህ እንቀጻለ له كلنا እንዳለ የኛ ህልውና የሚረጋገጠው የትግራይ ህዝብን በማጥፋት ብቻ ነው ይለምን ግን احنا ድማ ልሳተው ህዝብ አምሓራ ድማ ብናትና ምንባር ይነብር እንበር ብናትና ምንባር አይጠፍእ ናይ ውግ ወልፍ ይብልናል ናይ መስዋዕን መቁሳንን አካል ጉዳልን ድሌት ይብልናል ሙስተፈጥሮ እና ተጋጨና ህንዋጋ ድሌት ይብልናል ዘምጸላት ዘምተም ክሳዓዝሃለው ድማ መማረጽ ይብልናል ነቲ ከጥቃዕ ዝመጸ በጸረ መጥቃዕቲ ደምሲስኩም ነትኽነት ቆዕ ዝበልና የድማ አጥቅዕኹም ክልተ ልኡኽ ፈጺምኩም ይኹም ወቂዕኹም ዘለኹም ነዚ ወቂዕኹም ዘለኹም ናይ ትግራይ ሓበን ኮይንኩም ዘለኹም ናይ ማን ፈደይቲ ሕነ ኮይንኩም ዘለኹም ንስኹም ናይ ጎቦታት ናይ ውሕጅ ናይ ሩዋታት ናይ ተፈጥሮ ዝናብ ምንም ዓይነት ዘይዓግተኩም እንታይ ክበሃል ይከኣል እዩ ናይ ጎቦታት ንጉሳት ትሕዝ ገበርኩሞ መጥቃዕቲ ንሕና ወልድያ ክነጥቅዕና ንቀሳቀስ ዘለና ግን ሓደ ስጋት ነርና አው ዘይንፈልጠ መሬት ብዘይንፈልጠ መሬት ንኸይድ ስለ ዘለና ብዘይተለመደ ኣብቲ ዘይንፈልጠ መሬት ዘይንፈልጠ ናይ ፀላእ ኣሰላልፋ ክህሉ ስለ ዝኽእል ካብ ወልድያ ወፃኢ ኮር ሓደ ወልድያን የማን ነገደፉ ዝጎታት ናይ ወልድያን የማን ነገደፉ ናብ ናይ ምቁራጽ ስርሖም ገሊና ምቁራጽ ዝኣቱ ገሊ ድማ ካብ ደቡብ ንሰሜን ንወልድያ ናካ ጽቡቕ ዶ ጨጉርሽ ኣደይና እስከናብ ዝጋ እንታይ ሓደ ዓይነት ኣቀማቕማ እንካ ሓደ أبراهام ويا بوي ويا بوها ناي أنا خم حد تجرواي ناي تجرواي سبستان سير أقول تزورهم أكتيفيست أنا إثيوبياوي إيه لتتحسب تقول عايز مرتين بر لا دوناي مرتين تقولهم ناي كونتنت كرياتيفيتي كونتنت الله جوه زي عشونا نحنا خم تجرواي سلل فنيل كتبلو نجري يكون أب حقي من مسرات صبغي تقول عاد سرحهم سرحتي حدشت نجرات بلو كونتنت كريت تجبر يا تبارك الله تونا الله يس كونتنت كريت تجبر يا بيست أكتر يا نسباته وانت حجز يا أدوناي نسبات حجز أنا انتاي كريت غيري بالعقوسة تخو والعبلكو إبنتي زتكملوا لوجو وعدو ناي مسناي تجارو سن البولاود مسناي إثيوبياويان وناي خد سجد فمس زوم كالات وعلم زوم garbage word سير أنا أشوفكم كنت تايس
ኣዶናይ ቮት ክገብሮ ተኮይና ኣነ ሓደት ኮንቴንት ክሬት ይገብር ድዩ ከላይ the way he is campaigning a little bit professionalism ወይ ከዓ ዘምህር ድዩ ዝብል ክረአለኒ ከም ትግራዋይ ስለልኾንኩ ድማ ኣዶናይ ንክንደይ ተመዛበልቲ ተምሃሮ ስክሪፕቶ ደፍተር እርሳስ ሓጊዙ ንክንደይ ተመዛበልቲ ሰባት ድጋፍ ገይሩ ዝብል ኣብ ግምት ከቲ ዘወይ ኣዶናይ ስፒክ ዝገብሮም ትግርኛታት ሪሊ ትግርኛ ድዮም ስፕሪስ ደይኮነ አክሽኑ ገለ ምናምን ትሪዮ ናይ ትግራዋይ ስነልቦና ተላበሰ ዲዙ ራይ አድላይ አመሻሹን የወጡ መረጃዎች እንደሚያሳዩት ከሆነ ህወሓት ቆፍሮ የቀብሯቸው የነበሩ የተለያዩ ከባድ መሳሪያዎችን እያወጣ ነው እንግዲህ የተነገረ የሚገኘው አንኮንፈርምድ ነው ስቲል የህወሓት ይሁኑ አይሁኑ እስቲ ኮንፈርም የተደረገ ያለ ጉዳይ ነው። ይህ ከተገኙት ቪዲዮዎችና ከተገኙት ፉቴጆች መካከል አንደኛው ይሄ ነው። ከላይ ከጀርባ የምትመለከቱት ማለት ነው። ይሄ መድፍ እንግዲህ ከተቆፈረበት ወጥቶ በክሬን ላይ ተይዞ ወደ እንትን ላይ ሲጫን የሚያሳይ እንትን ነው ፎቶ ነው። አንዳንዶች የፕሪቶሪያን አግሪመንት ሙሉ በሙሉ የጣሰ ብለው ወንጀል እያቀረቡበት ነው የሚገኘው። አንዳንድ ሪፖርቶች ደግሞ እንደሚወጡት ከሆነ ለህወሓት ቅርብ የሆኑ ሪፖርተሮች ደግሞ ለህወሓት ቅርብ የሆኑ ሶርሶች ደግሞ እንደሚያወጡት ከሆነ ህወሓት የሚያምነውና የሚያስበው በደረሰበት የድሮን ጥቃት መሰረት የፕሪቶሪያው ስምምነት ቀድሞ እንደጣሰ በሴንትራል ገቨርንመንት ወር ደግሞ በማዕከላዊ ገቨርንመንቱ ቀድሞ እንደጣሰ ነው እንግዲህ የተናገረ የሚገኘው። ያው በትናንትናው ዕለት ከምሽቱ 7 ሰዓት ጀምሮ የድሮን ጥቃቶች በትግራይና በአፋር አዋሳኝ በሆኑ ቦታዎች አካባቢ ጥቃት እየደረሰበት ነበር ይታወሳል። አሁን እንግዲህ ከረንትሊ በኢትዮጵያ ውስጥ የተንቀሳቀሰ ያለ ድሮን ኬፓብል የሆነ ታጣቂ ግሩፕ አለ ብዬ አላስብም። ስለዚህ እነዚህ የድሮን ጥቃቶች የደረሱት ሙሉ በሙሉ በሴንትራል ገቨርንመንት እንደሆነ ይታወቃል። እንደተባለው መረጃ ከሆነ እንደወጣው መረጃ ከሆነ ሰዎች እንዳልሞቱ ነበር የተነገረ የሚገኘው። በአሁኑ ሰዓት ላይ ግን ሰዎች ጉዳት እንደደረሰባቸውና አካባቢ ላይ ነበረ ኢንፍራስትራክቸር እንደወደመ ነው እንግዲህ መረጃዎች ሊወጡ የሚገኙት። በቻልኩት አቅም እስከሚሄድበት ጥግ ድረስ ሄጄ መረጃዎቹን ትክክለኛነት እያረጋገጥኩ ለእናንተ ለማድረስ ሞክራለሁ። ግን እባካችሁ ሁላችሁም በያላችሁበት ሆናችሁ ይህ ጦርነት እንዲረግብና ወደ ሰላም እንዲመለስ ሁላችሁም በያላችሁ ጸሎት እንድታደርጉ በዚህ መልክ ጥሪ ያስተላልፍላችሁ። ህወሓት አዳዲስ ሚሳኤሎችንና ሮኬቶችን አወጣ። ቡድኑ ባለፈው ሳምንት መጨረሻ የተቀበሩ ምንተው አለ አይላ ኤርትራ ነቲ ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ካብ ጎጎይ ፖሊሲያ ክትቁጠብ ንማሕበረሰብ ዓለም ዘቕረበ ጻውዒት ኣመልኪታ ግብረ መልሲ ሂባ። ኤርትራ ብመንገዲ ሚኒስትር ዜና የማነ ገብረ መስቀል ሂባቶ ኣብ ዘላ ግብረ መልሲ ነቲ ብወገን ኢትዮጵያ ዝመጽእ ዘሎ መግለጺታት ነቲ ፖቴክሚን ሰልፊ ኢላ ትገልጾ ዘላ ሰልፊ ብልጽግና ዝነዝሖ ካብ ሓቂ ዝረሓቐ መግለጺታት እዩ ክትብለወን ከላ ነቲ ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ንኤርትራ ከም ናይቲ ዞባ ሃዋፂት ገይሩ ዘቕረበ መግለጺ ድማ ካብ ሓቂ ዝረሓቐ በንጻሩ ኢትዮጵያ ንውዕላትን ኣህጉራዊ ሕግጋታትን ጥሒሳ መሬት ኤርትራ ወሪራ ዝነበረት ገዳይካ ኢትዮጵያ ዘይኮነት ኤርትራ በመባል ግብረ መልሲ ሂቦን እምበር ኢትዮጵያ ቢልዮናት ደገፍ ከምኡ ድማ ናይ ባንኪ ዓለም ሓገዝ እንዳረኸበት ክሳብ ሕጂ ኣብ ድኽነት እያ ትነብር ዘላ ልዑል ዕዳ ኣለዋ። ድሕሪ 3 ዓመታት ምቁራጽ ናይቲ ብማእት ኣሽሓት ህይወት ሰባት ኣጥፊኡ ክኸውን ከም ዝኽእል ዝገልጽ ኩናት ትግራይ ኣብዚ እዋን ካልእ ኩናት ከይለዓል ኣብቲ ዞባ ተሰጊኡ ዘሎ መሪሕነት ኢትዮጵያ ንኣፍ ደገ ባሕሪ ናይ ህላዊ ሕቶ ኢሉ ብተደጋጋሚ መግለጺታት ይህበሉ ኣብ ዘሎ እዋን ድማ እቲ ግጭት ኣብ መንጎ መንግስቲ ፌደራልን ትግራይን ጥራይ ዘይኮነ ኣብ መንጎ መንግስቲ ፌደራልን ኤርትራን እውን ክኸውን ይኽእል ይከተበልን ከላ ኣብዚ እዋን ድማ ኣብ ግዜ ኩናት ትግራይ ተጻላእቲ ዝነበሩ ሓይልታት መላፍንቲ ተቐይሮም እቲ ዝነበረ ናይ ኣቃውማ ቅርጺ ተቐይሪ ዘሎ ድሕሪ ምባል እታ ማዕከን ኣብ ጸብጻባ ቀጺላ ብወገን ኢትዮጵያ ብፍላይ ብወገን መሪሕነታ ቀዳማይ ሚኒስትር ኢትዮጵያ አብይ አሕመድ ኣፍ ደገ ባሕሪ ናይ ህላወ ጉዳይ ዝብል መርገጺ ተታሒዙ ኣብ ዘለወሉ እዋን ወላውን ኢትዮጵያ ኣፍ ደገ ባሕሪ ንምርካብ ሰላማዊ ከምኡ ድማ ዲፕሎማሲያዊ መንገዲ ከም ትጥቀም ትገልጽ እንተኾነት መንግስቲ ኢትዮጵያ ግን ናይ ውግእ ምድላዋት ይገብር ከም ዘሎ ሕቡእ ኣይኮነን ኢላ። እታ ማዕከን ቀጺላ ኣብ ዝሓለፈ ወርሒ ጥቅምቲ ዕለት 21 ናይ መንግስቲ ፌደራል ላዕለዎት ሰበስልጣን ከምኡ ድማ ናይ መንግስቲ ፌደራል ኢትዮጵያ ሰራዊት ላዕለዎት ወተሃደራውያን መራሕቲ ናብ ቡሬ እትበሃል ኣብ ዶባት ኤርትራ ትርከብ ካብ ወደብ ዓሰብ 70 ኪሎ ሜትር ርሒቓ እትርከብ ዓዲ ምብጻሕ ከም ዝገበሩ ኣብቲ ከባቢ ዘሎ መደበር ናይ ድሮናት ድማ ክሰፍሕ ከም ዝተገብረ ናይ ሳተላይት ስእልታት ኣረጋጊጹ እውን ኢላ። ከም ዝፍለጥ ብፍላይ ድማ ኣብ መንጎ ትግራይን ኤርትራን ተፈጢሩ ዘሎ ልፍንቲ ብዝምልከት እዛ ማዕከን ኣብዚ ጸብጻባ ትግራይ ኣብ መንጎ ኤርትራን ኢትዮጵያን ተቐርቂራ እትርከብ ዞባ እያ ድሕሪ ምባል እታ ክልል ግን ዘይከምቲ ኣብ ግዜ ኩናት ትግራይ ኣብዚ እዋን ምስ ኤርትራ ጽቡቕ ዝምድና ፈጢራ ተላፊና እያ ዘላ ክትብል እያ ገሊጻ። እዛ ማዕከን ቀጺላ እቲ
أمونغ إيرتران تجراين تفت إرزال لفنتي كابتر لفنتي كساب وتهدروين لعلوات مرحتي كلتين وجنات بأكل زراخول لفنتي تلويت أكم زلوا كتحبرن كلا نلعلي عمد كأنا إيرتران تجراين لعلوات وتهدروين مرحتي مال الجنرالات بتدقاقامي كالرخاو كم صنحو أمنتو علي أيلا. At the root of the cyclo conflicts and tensions between Ethiopia and Eritrea, especially in its contemporary form, one could point to 5 major underlying causes. The first factor is the desire of the Eritrean government to have an Eritrea that is sovereign and independent while enjoying the benefits and retaining the privilege to be derived from being part of the Ethiopian body politic. The Eritrean government wants to enjoy the status of a sovereign state without the consequences and responsibilities such a status entails. In political terms, this desire manifests itself in the tendency of senior officials of the Eritrean state, notably the president, to provide a running commentary on all things Ethiopia. عززتي TDF أولا شعبيان فانون نمنجستي تجارين لقرك أدو بلينا أتي على إيرترا سبر مرجع تتعمدن البلو يمالوت شعبيان هوهات بشرينا ببادمي مكاكل بميجنيو منقل لاي يتوكس لوت أدرجو هي توكس لوت ሰኞ ለታ ነው የነበረው እስካሁን ያልመዘገብኩት ኮንፈርሜሽን ወይ ደግሞ እርግጠኛ ስላልሆንኩ ነበር አሁን ግን ኮንፈርም አድርጌያለሁ ከፈለጋችሁ ሽሬ ወይ ባድሜ የሚቀመጡ ቤተሰቦቻችሁን መጠየቅ ትችላላችሁ ወይ ወታደር ካሉ ምታቋጫው ሻቢያዎቹ ወደ ትግራይ የገቡበት ምክንያት የሆነ ሚሽን ነበራቸው ሰላማዊ የሆነ ሚሽን ኢንፋክት የትግራይ ወታደሮችን ለማሰልጠን ነበር የገቡት ግን አንድ ሁለት ተባባሉ ተሰዳደቡ ትግሬው ቲፒኤልኤፎቹ ቶክስ ጀመሩ ሻቢያዎቹ ቶክሱን መልሰው ወደ ሀገራቸው ተመለሱ ማለት ነው ይሄ የሚያሳየን ነገር ደግሞ ይሄ ጥምዶ ተብሎ የመጣው አይዲዮሎጂ ፍራጃይል ነው بالغصلون زي ايكونوميست زوصو حدا حبريت الله وتدرات عززتي TDF اولا شعبيان فانون نمنغستي ايثيوبيا بحيل نمقيار زعلم حبراوي وتدراوي تلمن منداف اب سودان ميستراوي اخيبا خمس جبرو زي ايكونوميست اقاليو الله واقع تركبي قلت غيرين نغركا أدو بلينا أتي على إيرترا هامو غيش تغتب السلاو أي تتصبب تردي كالو يا سيد كاي كونن نحنا مزابزو مسينا نزار نحنا أزي كونن كابدي قزاوتا أتاوش تحاقر كوين الله أدو بلينا يا أتاوش تحاقر أتاوش تحاقر بلك كالكو يا رادان كيف قدمون حارفون يريو أتو تدراو عامم ناب إيكونومي عامم ملوات ليش نيروم يوم زيتو شجر الفترة سلزق أجددها سقط فتيركا ناي إترات متات مرجعات دليتات نيروم إترات مكاننا نشعبات متات مرجعات دليت نيروم دو بس قيلو مخنياتي سبب زبال سبب برتوانا مخنيات ناي تخويناتي هنا توانا مخنيات وال شعبية بفلاي النساس إتراس سنغافورة ناي مكبر حسب يزي جيجا بمعركة ينتكم بمعركة ينبر بمعركة ينسرح فولي صبلتنا كلهم موت تراهم وتدراو حيلي ناب ايكونوميك يروه سلسلة كاساوسي حقاو تغيركو سزلونا شي عند 950 بفرنجا قاصرا ايترامس ايثيوبيا كتوهاد ወይ بفدريت كتمحادر زغبراون زيون حقيو ታሪክውን እዩ ሕግዩ ስለዚህ ዞም ሰለስተ ጉዳያት ወሰድተሎ ንሕና ነፃ ሀገር ያ ዝብል ዝወሰድናዮ ባዕዳው መግዛእቲ ዝወስናዮ ምንም ሕጋውን ታሪካውን መርቱዕ የለን ስለዚህ ዘፍሪስዎ የዝብ ዘለኹ ናይ 1952 ዓመተ ምህረት ብዝወፅእ ሕጊ ኤርትራ ምስ ኢትዮጵያ ፌደሬሽን ትዋሃድ ኣለዋ ዝብል ሕጊ እንድዩ ሃፀይ ሃይለ ስላሴ ሕጊ ኣፍሪሶሞ ጉራብትና ከፍትም ኣለዎም ንሕና ሃፍቲምና ጉራብትና ከይሃፍተሙ ክነብሩ ማለት ዘይሕሰብ እዩ ጉራብትና ሃፍቲሞም ከዓ ንሕና እንተዚ ሃፍቲምና ብሰላም ክነብሩ እዮም ማለት ዘይሕሰብ ስለዚ ወይ ተታሒዝና ንወፅእ ካብታ ዓንኬል ናይ ድኽነት ወይ ተታሒዝና ንጠፍእ ኣብታ ናይ ዓንኬል ናይ ድኽነት እዚ ተራእያ እዚ ታስቕ ኣብ ዝኾነ ኤርትራውያን ብኣወንታ እዮም ዝፈልጥዎ ሂወቶም እዩ ዘምፅኦም እዩ ኣብ ኤርትራ ተቐንዲ ነገር ከዓ ሽግር ክንዝኸደ ይኽበድ እቲ ከምዚ ዓመት ሰለዋ እዛ ሰሓቕ ምቅራብ እሱ እቲ ሽግራትና ከምዘይ ከብደና ዝገብሮ ካልኦቶም ሸንጠን ዝሽምጥጡ ግን ከም ቀደሞም ጤጠም ይሸምጥጡ ግደፍዎም
ኣገደስቲ ይኮነን እዚ አይነን ጉዳይ ካልእታ ናይ ጅቡቲ ንርእሱ ዘይኮነስ ንጅቡቲ ገዲፍላ ሓጢያት ኢሉ ጅቡቲ ትብላዕ ኢሉ ከምኡ ይኮነን ዝብለካ ዘሎ እታ ናይ ጅቡቲ ዝብለና ዘሎ ሚልዮናት ንሳት እትዎ ዘላሲ ንስኻትኩም ክትእትዎ ትኽእሉ እኮ ኢኹም ስለዚ ዝኾነ ዘይትገብሩ ንዓኹም ተንቅፅዋ ትኽእሉ ኢኹም ይብሉና ኢሉ እዚ ሓራሚ ቆጠባኻ ናይ ካልኦት ሃገራት ቆጠባ ክዕኒ ኢሉ ክብገስ የብሉን ይመልእኽቱ ንሶም ይፅገቡ ንሕና ክንጠምለና ኣይኮነን ትመልእኽቲ እቲ ወደባትና ንሃንፆ ከለናሲ ንኻልኦት ክንዕኒ ኢልና ዘይኮንና ንናይ ገዛ ርእስና ረብሓታት ኢልና ኢና ኣብዚ ከባቢ ዘለዉ ህዝብታት ነቲ ሓደ ኣጥሚና ክንቆትሎ ናይ ቅንኢ ናይ ሕስድና ናይ ቡዳ ፖለቲካ ኣይንኽተልን ኢና ናይ ቡዳ ፖለቲካ ተኸቲላ ኣብ ዘበን ህወሓት በዓል ገብረ ኣስራት ኤርትራ ሲንጋፖር ኣይትኸውንያ ኢሎም ማለት ወይ ሓቢርና እንደኪ ወይ ሓቢርና ንህብትም ስለዚ ነቲ ዘለዋ ሓያል ወተሃደራዊ ዓቕሚ አንቀሳቂሳ ናብ ቆጠባዊ እቶት ክትልውጦ ስለትፍትን ዘላ ንወተሃደራዊ ዓቕሚ ኤርትራ ክንርምሶ ክንክእል ኣለና ላይት ኢንተርቴይንመንት